ሽመይ ዶክተር ሳሙኤል ተወልደ ይበሃል። ኣብ ኢስት ኣፍሪካ ሜዲካል ሰንተር ከም ጀነራል ፕራክቲሽነር ኮይነ ይሰርሕ ኣለኹ። ኣቐዲመ ኣብ ኤርትራን ኣብ ኢትዮጵያን ከም ጀነራል ፕራክቲሽነር ኮይነ ሴም ይሰርሕ ነይረ ማለት እዩ። ኦኬ፣ ኣብዚ ሕጂ እዋን ብታ ኣርእስቲ ኣነ ዝዛረበሉ ብዛዕባ ኢቦላ ቫይረስ ኮይኑ፣ እንታይ እዩ እቲ ሕማም፣ ከመይ ዓይነት ዝርግሐ ኣለዎ፣ ከመይ ዓይነት ጽልዋታት ኣለዎ ኣብ ሕብረተሰብ፣ ብምንታይ ይመሓላለፍ፣ እንታይ ዓይነት ቫይረስ ይሕልፎ ማለት እዩ። ምስ ኣተወ ኣብ ነብስኻ ዘምጽኦ ለውጥታት ይኹን ምልክታት ዘርእዮ፣ ሕሙማት ምስ ተጠቕዑ ምልክታት ዘርእይዎ ብዛዕባኡ ክንዛረብ ኢና ማለት እዩ። ዳሕራይ ምልክታት ምስ ኣርኣየ ከዓ እንታይ እንታይ ረድኤት ይግበረሉ ሕክምና ምስ መጸ፣ ብውልቀ ሰብ ዝግበር ረድኤት ይኹን ብሕብረተሰብ ከዓ ዝግበር ወይ ብመንግስቲ ዝግበር፣ ነቲ ሕማም ንምጉዳል ዝግበር ዝኾነ ምትእትታው ወይ ኣሰራርሓ ከመይ ገይሩ፣ ከመይ ኢሉ ከም ዝሰርሕ ብዛዕባኡ ክንዛረብ ማለት እዩ። ኢቦላ ቫይረስ ኣውትብሬክ ከመይ ኣሎ፣ ኣብ ከመይ ኩነታት ኣሎ፣ እንታይ ይመስል፣ ክንገብሮ ዘለና ከዓ ክዛረበሉ ማለት እዩ። ኦኬ፣ ሶ መጀመርታ እቲ ሕማም ኢቦላ ቫይረስ፣ ኢቦላ ሄሞራጂክ ቫይረስ ተባሂሉ ዝፍለጥ ዝነበረ ኣብ 1976 ኣብ ዴሞክራቲክ ሪፓብሊክ ኮንጎ መጀመርታ እዋን እንኮላይ ኣብ ደቡብ ሱዳን ዝተረኣየ ሕማም ኮይኑ፣ ካብቶም ዝዓበዩ ዝኸበዱ ሕማማት፣ ተላባዕቲ ሕማማት እዩ ማለት እዩ። እቲ ፍሉይ ዝገብሮ ናይዚ ሕማም፣ ከባቢ ካብ 20 ክሳብ 90 ሚእታዊት እቶም ዝተለኽፉ ሰባት ናብ ሞት ከብጽሕ ይኽእል እዩ። ሕጂ ኣወዳዲርካ ምስ በዓል ኮሮና ቫይረስ ቁሩብ ክብድ ዝበለ ናይ ምልክታት፣ ናይ ሕማም ምልክታት ኣለዎ ማለት እዩ። ምስ ናይ ምትእትታው ናይ ሞደርን ሜዲሲን ወይ ናይ ግዝያዊ ናይ ሕክምና ኣተሓሕዛ ወይ ኣተሓኻኽማ ምስ መጸ ቁሩብ እቲ ክብደት ናይቲ ሕማም፣ ሞርታሊቲ ሬት ማለት ወይ ከዓ እቲ ናይ ቀትሉ ዘሎ ተኽእሎ እንዳጎደለ እዩ ዝመጽእ ዘሎ። ከባቢ 50 ፐርሰንት ሕጂ፣ ኣብዚ ሕጂ እዋን ከባቢ 50 ፐርሰንት ኣሎ። እዚ ግን ቀሊል ነገር ኣይኮነን። ካብ 100 ሰባት ፍርቆም ሰባት እዮም ሞት ከምጽእ ዝኽእል ንብል ዘለና ማለት እዩ። እንድሕር ከምዚ ዓይነት ሕማም ኣብ ሕብረተሰብ እንድሕር ብዙሕ ተላቢዑ፣ ከምዚ ንኣብነት ኮሮና ቫይረስ ኮይኑ ዝነበረ፣ ከቢድ ዝኾነ ሃስያ እዩ ዘምጽእ። ኩሉ ኢኮኖሚካል ይኹን ሶሻል ይኹን ዋላ እቲ ናይ ሕክምና ኩነታት ናይቲ ሃገር ኣብ ሓደጋ ክኣቱ ይኽእል እዩ ማለት እዩ። ሶ ኣብ ናቱ ታሪኽ እንድሕር ርኢና እቲ ቫይረስ ኣብ፣ ከም ዝበልኮ፣ 1976 ኣብ ዴሞክራቲክ ሪፓብሊክ ኮንጎን ኣብ ደቡብ ሱዳን መጀመርታ እዋን ተራእዩ። ብኡ ተመርኪሱ ከዓ እቲ ኣብታ ዝቐረበት እታ ዓዲ መጀመርታ ዝተራእየላ ጥቓ ኢቦላ ዝበሃል ወሓዚ ወይ ሪቨር ስለ ትርከብ ዝነበረት ብኡ ተመርኪሱ እቲ ሽም ነቲ ቫይረስ ተዋሂብዎ ማለት እዩ። ካብኡ ንደሓር ከባቢ 20 ዝኸውን ብውድብ ሕቡራት ሃገራት ዝተረኽበ ማለት እዩ ወይ ዝሰማምዕሉ 20 ዝኾን ኣውትብሬክስ ወይ ከዓ ለበዳ ተራእዩ ኣሎ። እቲ ዝኸበደ ግን ኣብ 2014 ኣብ ላይቤርያ፣ ሴራሊዮን ኤንድ ጊኒ ዝተራእየ እዩ ማለት እዩ። ዝበዝሐ ሰባት ዝቐተለ እዋን ነበረ ማለት እዩ። ካብኡ እቲ ሕማም እቲ ናቱ ምልባዕ ክእለት እንድሕር ርኢናዮ ኩሉ ሻዕ ካብ እንስሳታት ዝመጸ እንድዩ። እቲ ቀንዲ ተሰካሚ መንካዕ እንድዩ፣ ኣብ መንካዕ እዩ ዝርከብ መጀመርታ ማለት እዩ። ሕጂ እቶም መንካዕ ክንብል ከለና እቲ ቫይረስ ወላ ኣብቲ ነብሶም ሃሎ፣ ተሰከምቲ እዮም እምበር እሶም ኣይጥቅዑን እዮም። ስለ ዝኾነ ምልክታት ኣየርእዩን እዮም ማለት እዩ። ካብኦም ሓሊፉ ደድሕሪኡ ናብ እንስሳታት፣ ከም በዓል ኣህባይ፣ ጉሪላ ይኹን ወላ ቺምፓንዚ ወይ ኣብ ገለ በዓል ጤለቤዶ እየን፣ ዝኽስታይ ከዓ እዘን ቅንፍዝ፣ ሓሊፉ ግን ናብ ምልክታት ኣርእዩ ንዖም ክቐትሎም ይኽእል እዩ ማለት እዩ። ተሰከምቲ ጥራሕ ዘይኮኑ እሶም ኮላይ ድሓሙ ሕማም እዩ ማለት እዩ። ካብኡ ምስ ሓለፈ ሽዑ ካብ ሰብ ናብ ሰብ ይመሓላለፍ ማለት እዩ። ሕጂ እንድሕር ብኸምኡ መዳይ እንድሕር ካብዞም ሰባት ዝመጽእ እንድሕር ኮይኑ መብዛሕትኡ እዋን ክረአ ከሎ ኣብዘን ሃገራት ድበልናየን ማለት እዩ፣ ወይ ኣብ ምዕራብ ኣፍሪቃ ይኹን እተን በዓል ጊኒ ይኹና ሃገራት በዓል ሴኔጋል፣ ካሜሩን ኣብቲ ዝተራእየሉ ዝሓለፈ እዋን ማለት እዩ። ወላ ኣብዘን ማእከል ዘለዋ በዓል ዴሞክራቲክ ሪፓብሊክ ኮንጎ ከዓ ኣወዳዲርካ ማለት እዩ እንድሕር ትሪኦ ከለና እቲ ዘጋጥም መብዛሕትኡ ለበዳ ኣብ ገጠራት እዩ ዘጋጥም ማለት እዩ። እዚ ከዓ እቲ ሰብ ኣብቲ ገጠር ዝቕመጥ መብዛሕትኡ እዋን ምስ እንስሳታት ዘገዳም ስለ ትእሳር ስለ ዘለዎ ኣብቲ ተራ ህይወቱ ማለት እዩ ክመሓላለፎም ይኽእል። ሕጂ እቲ ኣብ ክሳብ ሕጂ ተጸኒዑ ዘሎ ዝረኸብዎ እንስሳ ዝሞተ ናቱ ነብሲ ምሓዝ፣ ካብኡ ዝፈስስ ነዝዕታት ኣሎ፣ ፈሳስታት ኣሎ፣ ካብኡ ምትንካፍ፣ ገለ ገለ እውን ስጋ ናይ እዞም እንስሳታት እንድሕር ተበሊዑ ክሓልፍ ይኽእል ናብ እንስሳታት ማለት እዩ። ናብ ሰባት ክሓልፍ ይኽእል። ናብ ሰብ ምስ ሓለፈ ደድሕሪኡ ካብ ሓደ ሰብ ናብ ሓደ ሰብ ክመሓላለፍ እንድሕር ኮይኑ እዚ ሕማም ብቆርበት እዩ ዝመሓላለፍ። ከም ናይ በዓል ኮሮና ኣይኮነን፣ ኣብ ኣየር ኣይትረኽቦን ኢኻ፣ ብሃንቹ ምባል ወይ ምስዓል ኣይኮነን ዝመሓላለፍ፣ ብናይ ቆርበት ምትንኻፍ እዩ ዝሓልፍ ማለት እዩ። ሕጂ ወይ ኣብ ፎኪስ ክፋል ናይ ቆርበትና ዘሎ፣ በዓል ኣፍና፣ ኣፍ ደሎ ወይ ኣብ ኣፍንጫ ዘሎ ውሽጢ ብኸምኡ እንድሕር ናብኡ እንድሕር መፅዩ እቲ ዝተበከለ ፈሳሲ ናይ ሰብ ማለት እዩ ክሓልፍ ይኽእል። ወይ ከዓ ኣብ ቆርበት፣ ኣብ ደገ ናይ ቆርበት እንድሕር ነቓዕ ኣሎ ተኮይኑ ወይ እውን ቁስሊ ተሎ ብኸምኡ ክሓልፍ ይኽእል እዩ ማለት እዩ። ሓንሳብ ምስ ኣተወ ናብቲ ሰብ ዘምፅኦ ለውጥታት ፅኒሕና ክንሪኦ ኢና። ቅድሚ ምእታውና ናብኡ ግን እቲ እንታይ እንታይ ክፋላት ናይ ሰብ እቲ ከመሓላልፍ ዝኽእል ኩሎም ፈሰስቲ ዘምሰሉ ደም ንኣብነት ካብ ደም ኢልካ ረሃፅ፣ ጥፍጣፍ፣ ንብዓት ይኹን ኣብ ዘርኢ ወዲ ተባዕታይ፣ ኣብ ፀባ ደቂ ኣደ ከዓ ኣብዚኦም ኩሎም ክፀንሕ ይኽእል እዩ። ስለዚ እዚኦም እንድሕር ዝኾነ ሰብ እንድሕር ትንኻፍ ኣጋጢሙ ማለት እዩ ካብዚኦም ድሕሪ ክሓልፈካ ይኽእል። ሕጂ መብዛሕትኡ እዋን ኣብ ከምዚ እንድሕር ርኢናዮ ብከምዚ ዝመሓላለፍ ተኮይኑ እቲ ዝጥቃዕ ሕብረተሰብ ምን ይኸውን? መጀመርታ ኣባላት ስድራ ቤት ማለት እዩ። ነቲ ሓሚሙ ዘሎ ኣባላት ስድራ ቤቱ ቀዳሞቶም ዝጥቅዑ እዮም። ካልኣይ መብዛሕትኡ እዋን ሬሳ ናይቲ ዝሞተ ሰብ ዝግንዙ ይኹኑ ወይ ዝቐብሩ ይኹኑ ዝትንክፉ ማለት እዩ። ብዙሕ ዝነዝዕ ክፋላት ስለ ዘሎ ናይ ሬሳ ናይ ሰብ ካብኡ ክሓልፍ ይኽእል። ሳልሳይ ከዓ ኣባላት ሕክምና ናይ ሕክምና ዝሰርሑ ማለት መብዛሕትኡ እዋን ምስ ዝሓሚሙ ሰብ ምስ መፀ ምስቲ ፈሳሲ ናይ ሰብ ስለ ምትእስሳር ስለ ዘሎ ማለት እዩ እቲ ስርሖም። ኣብ ሓንሳእ እቲ ቫይረስ ናብ ውሽጢ ሰብ ምስ ኣተወ እንታይ ዓይነት ሃስያታት ከምፅእ ይኽእል? ሕጂ ኩሉ ክፋላት ናይ ወይ ህዋሳት ናይ ነብሲ ዘጥቅዕ እቲ ቫይረስ ናብቶም ዋህዮታት ምስ ኣተወ ከዓ መጀመርታ ዝገብሮ እዚ ናቱ ምርባሕ ኣለዎ። ደድሕሪኡ ነቲ ዋህዮታት ከዓ ነብሶም ከም ዝሞቱ እዩ ዝገብር። እቲ ቀንዲ ዕላም፣ እቲ ቀንዲ ኣብ ሞት ዘብፅሕ ነገር ግን እቲ ናይ ቫይረስ ዘይኮነ ነቲ ቫይረስ ከጥፍእ ተባሂሉ ዝግበር ኬሚካላት ዝስራሕ ኣብ ነብስና ወይ ኣንቲቦዲስ ወይ ሪኣክሽን ዝመፅእ ብሰንኩ እዩ ነቲ ክፋላት ህዋሳት ናይ ነብስና ዝሃስዮ ማለት እዩ። ስለዚ ሳምቡእ፣ ልቢ፣ ፀላም ከብዲ፣ ኩሊት ከምኡ እውን ባዕሉ ዓንዲ ሕቖ ይኹን ወላስ እዚ ሓንጎል ኩላቶም በዚ መስርሕ እዚ ተተንኪፎም እቲ ሰብ ሽዑ ናብ ሞት ክበፅሕ ይኽእል ማለት እዩ። ብዘይካ እዚ ፍሉይ ዝገብሮ ነዚ ሕማም እዚ ሄሞራጂክ ቫይረስ እንዲ ዝበሃሉ መድመይቲ ይገብሩ እዮም ማለት እዩ ብካልእ ኣዘራርባ። ንዑ ጥራሕ ኣይኮነን በይኑ፣ ከምኡ ኣለዉ ዓይነት ሕማማት መድመይቲ ከምፅኡ ዝኽእሉ ግን ውሕድ ዝበሉ እዮም። ሕጂ ሓደ ካብኦም እዩ እዚ ማለት እዩ። እዚ ኸ እንታይ ማለት እዩ? ነቶም ፕሌትሌት ዝበሃሉ ክፋላት ናይ ክፋል ናይ ደምና ካብቶም ዋህዮታት ንዖም ብሓንሳእ ኣኪቡ ክሎት ዝበሃል ፈጢሩ ካብ ስራሕ ወፃኢ ገብሮም ማለት እዩ። ንበዓል እቲ ክሎት ዝበሃል ተኣከበ፣ እቶም ዋህዮታት ምስ ተኣከቡ ዘምፅኡ ሃስያታት ኣሎ። እሶም ስለ ተኣኪቦም ካብ ቁፅሪ ንታሕቲ ስለ ዝጎልሉ ዘለዉ ከዓ ኣብ ካልእ ክፋል ናይ ነብስኻ መድመይቲ ጠጠው ክድ ዘብሉ ካብ ስራሕ ወፃኢ ኾኑ። ስለዚ እቲ ሰብ መድመይቲ ምልክታት ከርኢ ይጅምር ማለት እዩ። ሕጂ እዚ ኣብ ዋህዮታት ኣትዩ ዝገብሮ ሃስያ እንድዩ። እቲ ሰብ ከ እንታይ ንሪኦ ኣሎ? ኢንፌክትድ ኮይኑ ምስ መፀካ ናብ ሕክምና ይኹን ወላ ኣብ ገዛ ዘሎ ዝኾነ ሰብ እንታይ እንታይ ምልክት ክርኢ ይፅበ ማለት እዩ። ኣገዳሲ ሓበሬታ ስለ ዝኾነ እዚ ኩሉ ሰብ ክፈልጦ ዘለዎ ነገር እዩ ማለት እዩ። እቲ ዓበየ ፀገም ሕጂ ብዙሕ ምልክታት እንዲ ዘለዎም ግን ቫይራል ኢንፌክሽን እንተኮይኖም ኩላቶም ረኽሲ ናይ ቫይረስ እንድሕር ኮይኖም ወላ ካልኦት እውን ኣብ ባክተርያ ይኹኑ ወላ ፈንገስ ዝመፁ ምልክታት ሼር ዝገብርዎ ብዙሕ ምልክታት ኣለዎም። እዚ ኸ ከምኦም ስለ ዝኾነ መጀመርታ ዘርእዮ ምልክታት ናይ ካልእ ሕማም እውን ክመስል ይኽእል እዩ ማለት እዩ። ስለዚ በዓል መን ንብል ኣለና እዚ? ረስኒ፣ ቅርጥማት፣ ስትራባ ይኹን፣ ቃንዛ ርእሲ ይኹን፣ ወላ ድኻም፣ ሸውሃት ምጥፋእ፣ እዚኦም ኩሎም መጀመርታ ምልክታት ከርእይዎ ዝኽእል ነገር እዩ ማለት እዩ። እዚ ግን ኣብ ኩሉ ክንሪኦ ንኽእል ኢና። ንኣብነት ኣብ ዩጋንዳ ተመፂና ንኣብነት ካብቶም ኮመን ዝኾኑ 50 ምልክታት ዘርእዩ ዓሶ ኣሎ፣ ወላ ታይፎይድ ኣሎ ማለት እዩ። ስለዚ በዚኦም ምልክታት ክትፈልዩ ኣይትኽእልን ኢኻ። ካብኡ ሓሊፉ እውን ናብ ውፅኣት ከምፅእ ይኽእል፣ ምሕርሓር ናይ ቆርበት ከምፅእ ይኽእል፣ ጎረሮ ማለት እዩ። ተምላስ ከምፅእ ይኽእል። እዚኦም ኩላቶም ከዓ ኣገን ከምኡ መሊሶም ናይ ካልእ ሕማም ምልክት እዮም፣ ግን ስቲል ወላ እዚ እውን ከምፅእ ይኽእል እዩ ማለት እዩ። ሽዑ እታ ካልእ ምልክታት ኣብ ልዕሊ ክውስኾ ዝኽእል እታ ናይ መድመይቲ ዝበልናዮ፣ ድሕሪ እቲ መድመይቲ ኣጋጢሙ በፍንጫ ክኸውን ይኽእል፣ ብኣፍ ክኸውን ይኽእል፣ ብዓይኒ ክኸውን ይኽእል፣ ወይ እውን ብሽንቲ ወይ ብቐልቀል እውን ደም ክኸውን ይኽእል፣ ወይ ኣብ ቆርበት እውን ደም ዝወፆም ኣለዉ ማለት እዩ። ሕጂ ሰብ ነዚ ኩሉ ምልክታት ብሓንሳእ ከርእዮ ማለት ኣይኮነ፣ ኣይፅበዮን ኢኻ። ካብ ሰብ ናብ ሰብ ይፈላለዩ፣ ብዘይብኡ እውን ምዕባለ እውን ክህልዎ ይኽእል። ገሊኡ ሰብ ገለ ምልክታት ጥራሕ ከርኢ ይኽእል፣ ገሊኡ ከዓ ኩሉ ከርእዮ ይኽእል። ካልኣይ ካብ በዓል በቲ ረስኒ፣ ቃንዛ ናይ ርእሲ ጀሚርካ እንዳማዕበለ ናብ ስታ ክበፅሕ ይኽእል ማለት እዩ። ናብ በዓል መድመይቲ ዝበልናዮ ክበፅሕ ይኽእል። ሰብ ከዓ ኣብዘን ኩለን ኣብ ዝኾነ እዋናት ናብ ሕክምና ክመፅእ ይኽእል እዩ ማለት እዩ። ሕጂ እቲ ኩሉ ሻዕ ቅድሚ ሰብ ኣብታ መዓልቲ እቲኣ ምስቲ ቫይረስ እንድሕር ተለኺፉ፣ ዝኾነ ሰብ ቫይረስ ዘለዎ እንድሕር ካብኡ ሓሊፍዎ፣ ክሳብ እዚ ምልክታት ዘርእዮ ከባቢ ካብ 2 መዓልቲ ክሳብ 21 መዓልቲ ክኸውን ይኽእል እዩ። ይፈላለዩ ካብ ሰብ ናብ ሰብ። ስለዚ ካብዘን ኣብ መዓልቲ እዚአን ኣብዘን ካብ ካልኣይ መዓልቲ ስጋዕ 21 መዓልቲ ዘሎ ኣብ ዝኾነ መዓልቲ እዘን ምልክታት ከርኢ ይኽእል እዩ ማለት እዩ። እዘን እታ ቫይረስ ሓሊፉ ከሎ ኣብዘን መዓልታት ከይበፅሐ ወይ ኣብተን ቀዳሞት ሰሙናት ወይ ኣብ ቅድሚ ቀዳሞት ክልተ ሰሙናት ምልክት ዘይረኣየሉ ዘሎ እዋን ግን ንኻልእ ሰብ ክሕልፈሉ ዘሎ ተኽእሎ ውሑድ እዩ። ኣብኡ ኣይሕልፍን እዩ ማለት እዩ። ምልክታት ከርኢ ምጀመረ ግን ንሰባት ክሕልፈሎም ክጅምር ይኽእል እዩ ሰብ ማለት እዩ ተለኺፉ ዘሎ። እዚ ኩሉ ምልክታት ምስ መፀ ኣብ ሕክምና ክመፅእ ሰብ ወይ ኣብ ገዝኡ ከሎ እቲ ክገብሮ ዝግብኦ ነገራት ኢና ክንሰግር ካብኡ እንድሕር ሓሊፍና ማለት እዩ። ሕጂ እዚ ከመይ ጌርካ እቲ ቫይረስ ኣብቲ ሰብ ዘምፅኦ ዘሎ ሃስያት ከተጉድሎ ትኽእል ወይ ከመይ ጌርካ ክትሕውዮ ትፍትን? ሕጂ ከምቲ መጀመርታ ዝበልክዎ ናቱ ሞርታሊቲ ሬት ወይ ናይ ምቕታል ክእለት ዘሎ እዚ ሕማም ብዙሕ እዩ። ከባቢ 50% ኢና ንብል ዘለና። ስለዚ መጀመርታ ክንገብሮ ዘለና ዝኾነ ሰብ ኣብ ተጠንቀቕ ክፀንሕ ዘሎ ዝኾነ ምልክታት ተሪኡ ቀልጢፉ ሕክምና ክኸይድ ኣለዎ ማለት እዩ። ኣብ ዝኾነ እዋን ከዓ እቲ ሕማም እንድሕር ተራእዩ ነቲ ሰብ ዝግበረሉ ረድኤት ኣሎ፣ ነቲ ሕብረተሰብ ዝግበረሉ ከዓ ኣሎ ማለት እዩ። ሕጂ በቲ ናይ ሰብ እና ክንጅምር መጀመርታ። እዚ ከዓ ሕክምና ምስ መፀ ቀዳማይ ዝግበር ኩሉ ሻዕ ኳራንቲን ወይ ክትፈልዮ ኣለካ ማለት እዩ። እንድሕር እቲ ሕማም እንታይ ምዃኑ ፈሊጥካዮ። ሕጂ እንድሕር ኳራንቲን ክትገብሮ ተኾንካ መጀመርታ ከተረጋግፅ ኣለካ። እዚኦም ምልክታት ዝበልናዮም ናይ ሕማም ኩላቶም እኹላት ንኸይኮኑ ክኽእሉ እዮም። ስለዚ ላቦራቶሪ ዝግበር ኣሎ መርመራታት። እዚ ከዓ ካብ ኣንቲቦዲ ኣንቲጅን ዝበሃሉ መርመራታት ኣሎ፣ ብኸምኡ ክግበር ይኽእል እዩ። ግን ብናይ ውድብ ጥዕና ዝወፁ ዓንቀፅ እንድሕር ኮይኑ ክልተ መርመራታት እዮም ክግበሩ ዘለዎም ማለት እዩ። እቲ ሓደ ንውልቀ ሰብ ዝሓመመ ዝግበር NAT ዝበሃል መርመራ ኣሎ፣ ኒክሊክ ኣሲድ ቴስቲንግ ማለት እዩ። እሱ ፅቡቕ ምልክት ክሳ ከርእየካ ክእል እዩ፣ ውፅኢት ከርእየካ ክእል እዩ ማለት እዩ። እቲ ካልኣይ ከዓ RDT ዝበሃሉ ራፒድ ዲያግኖስቲክ ቴስት ዝበሃሉ ኣለዉ። እዚኦም ጌጋ ክገብሩ ይኽእሉ እዮም፣ ግን ጥቕሚ ዘለዎም ቀለልቲ እዮም ወይ ሕሱራት እዮም ክግበሩ ይኽእሉ እዮም፣ ብዙሓት ሰባት ክግበሩ ይኽእሉ እዮም ማለት እዩ። ስለዚ ኣብ ዝተላብዓሉ እዋን ነቲ ኩሉ ሰብ ኮንታክት ዝነበሮ ምስቲ ሕማም ንኩሉ ዝግበረሉ መርመራታት እዮም ማለት እዩ። ንኣብነት 50 ሰባት ተለውና እንተኮይኖም ን50ኦም በዚኦም መርመራ ትገብረሎም፣ ካብኦም ሓሙሽተ እንድሕር ፖዚቲቭ ኮይኖም ፀኒሖም ሽዑ እታ NAT ትበሃል መርመራ ትገብራ ማለት እዩ። ኣብ ልዕሊ እዚ፣ እዚ ነቲ ኢቦላ ቫይረስ መፍለጢ መርመራታት እዮም። ካልእ መርመራታት ዝግበሩ ኣለዉ። ንኣብነት ናይ ታይፎይድ ትገብር፣ ማላርያ ትገብር ወይ ዓሶ ትገብር። እዚ ከዓ እቶም ሕማም እዚኦም ከተውፅኦም ስለ ዘለካ ማለት እዩ፣ ቅድሚ ኢቦላ ምባልካ ማለት እዩ። እዚ መርመራ ምስ ተገበረሉ ፖዚቲቭ ዝፀንሐ ሰብ ኣብ ሕክምና ኣቱ፣ ኣብ ሕክምና ምስ ኣተወ ኳራንቲን ይኾን በይኑ፣ ደድሕሪኡ እቲ ናብ መድሃኒት ንቐፅል ማለት እዩ። ሕጂ እቲ ናይ ኩሎም ቫይራል ሕማማት መብዛሕትኦም ንዖም ነቶም ቫይረስ ዝቐትል ዝኽእል መድሃኒት ብዙሕ የለን። ኣብ ጠቕላላ ኩሎም ተሪእናዮም ማለት እዩ ቫይራል ኢንፌክሽን ዝተኮይኖም። እዚ ከዓ ቫይራል ኢንፌክሽን ምዃኑ ስለ ዝኾነ፣ ስለ ዘይተርፎ፣ ነዚ እውን ክብድ በለ እዩ ንክትሕክሞ ንዑ ከጥፍእ ዝኽእል መድሃኒት ብዙሕ የለን። ግን ኣብዚ ቀረባ እዋን ካብ 2018 ክሳብ 2022 ኣቢሉ ክልተ መድሃኒት ኣትዮም ኣለዉ ማለት እዩ። ስጋ ሕጂ ከዓ ኣብ ዴሞክራቲክ ሪፓብሊክ ኦፍ ኮንጎ እዮም ተፈቲኖም ዝፈልጡ። 100 ካብ 100 ውፅኢታውያን ኣይኮኑን፣ ግን ለውጥታት ከምፅኡ ይኽእሉ እዮም ኣብቲ ኢንፌክትድ ዝኾነ ሰብ ማለት እዩ። እዚኦም ግን በይኖም ክሕውዩ ስለ ዘይክእሉ ኣብ ሕክምና እቲ ዝበዝሐ ዝግበር ዝኽእል ነቲ ሰብ ብሰንኪ እቲ ቫይረስ ዝመፅእ ዘሎ ሃስያ ኣብቲ ነብሱ ኣብቲ ህዋሳት ንዑ መደገፊ ኢልካ ትህቦ ሳፖርቲቭ ኬር ዝበሃል እዩ ዝግበር ማለት እዩ። እዛ ከም በዓል ኢንፊዥን ክትቦ ትኽእል፣ ንኣብነት ድኻም ደኺሙ ናቱ ፀቕጢ ደሙ ተጎዲሉ ወይ ተምላስ ወይ ውፃእ ተሎ ተኮይኑ ረስኒ ተሎ ናይ ረስኒ ትህቦ። ካልኦት ባክቴርያ ወይ እውን ፋንገስ ኢንፌክሽን ድሕር ተደሪብዎ ንዖም መሕከም መድሃኒት ትህቦ። ከምዚ ዓይነት ዝኣመሰለ ብቲ ሕማም ካብቲ ሕሙም ናብቲ ሕሙም ምርኮስ እዩ። ከምዚ ዓይነት ረድኤት እንዳሃብካ እቲ ነብሱ ባዕሉ ስጋዕ ዝሓዊ ኢኻ ትከታተሎ ማለት እዩ። እዘን መድሃኒት ተሰሪሐን ዘለዋ ዓለም ለኻዊ ምስ ኮና ምስ ተዘርግሓ እንድሕር ውፅኢታውን ክኾነን ጀሚረን ከዓ ምስኡ ይሕወስ ትሪትመንት ማለት እዩ። ቫክሲን እንድሕር መፂና ወይ ከዓ ክታበት እንድሕር መፂና ከዓ ናይዚ ሕማም ስጋ ሕጂ ሓደ ዓይነት ክታበት ጥራሕ እዩ ዘሎ። እሱ ግን ንሓደ ዓይነት ወይ ቫሪያንት ጥራሕ እዩ ተሰሪሑ። ሕጂ እቶም ኢቦላ ቫይረስ ዝበሃሉ ሽዱሽተ ዓይነት እዮም ዘለዉ። እቶም ክልተ እቶም ዝበርትዑ እቶም ኮመን ዝኾኑ እቶም ፍሉጣት ዝኾኑ ክልተ እዮም። ሓደ ናይ ዛየር ይበሃል፣ ዛየር ስትሬን ኣሎ፣ ካልኣይ ከዓ ሱዳን ስትሬን ኣሎ ማለት እዩ። እቲ ዝኸበደ ዛየር ስትሬን እዩ። መብዛሕትኡ እዋን ኣብ ኮንጎ ይኹን በዓል ላይቤርያ ዝበልናዮ በዓል ጊኒ ብዙሓት ሰባት ዝቐተለ እዩ። ንዑ ፓብሊክ ሄልዝ ኢመርጀንሲ ስለ ዝነበረ ናቱ ብዙሕ መርመራታት ተገይሩ ነቲ ቫክሲን ረኺቦምሉ ማለት እዩ። ከባቢ 350,000 ዝኾኑ ሰባት ኣብ ኮንጎ ወሲዶም ኣለዉ ኦልሬዲ ካብ 2019 ክሳብ 2022 ኣቢሉ። ከባቢ ካብ 2021 ጀሚሩ ከዓ ዓለም ለኻዊ ተፈቒዱሉ ማለት እዩ እቲ ቫክሲን ንክወሃብ ንዚ ኩሉ ሰብ ማለት እዩ። እቶም ካልኦት ዝተረፉ ስታይ ግን ናይ ስትሬን ወይ ከዓ ታይፕስ ኦፍ ናይ ኢቦላ ቫይረስ ግን ንኣብነት ሱዳን ታይፕ ዝብሎ ዘለና ግን ስጋ ሕጂ ቫክሲን የብሉን ማለት እዩ። ስለዚ ኣብ ካልእ መንገዲ ኢና ክንምርኮስ ንዑ ክንከላኸል ተኮይና። ኤውሮጳ ሕብረት ንባዕሉ ዘምፅዎ ቫክሲን ኣለዎ ብዝቐረበ እዋን ካብ 2020 ኣቢሎም፣ ግን እሶም ኣብ ቆልዑት ልዕሊ 1 ዓመት ዝኾኑ ዕድሚኦም ቆልዑት ጥራሕ እዩ ክወሃብ ዝኽእል። ካልኣይ ከዓ ቅድም ኣቐዲምካ ስለ ዝወሃብ ኣብ ግዜ ለበዳ ኣብ ዝመፀሉ እዋን ውፅኢታውያን ኣይኮኑን ማለት እዩ። ሕጂ ኣብ ናይ እቲ ቫክሲን ኣብ ናይ ኢቦላ ብጠቕላላ ክንሪኦ ከለናስ ኣብ ምምዕባል እዋን እዩ ዘሎ ማለት እዩ። ወላ እቲ ናይ ዛየር ቫክሲን ዝተሰሪሑ ዘሎ ክሳብ ሕጂ ትሕቲ 18 ዕድሚኦም ሰባት ክወዝዎ ኣይክእሉን እዮም። ከምኡ እውን ነፍሰ ጾራት ይኹና ወይ ከዓ ዘጥብባ ኣዴታት እውን ክወዝኦ ኣይክእላን እየን ማለት እዩ። እዚ ከምዚ ጌርና ቫክሲን መጻኢ ምናልባት ብዙሕ ምዕባለ ክህሉ ይኽእል፣ ግን እዚአን ጥራሕ እየን ዘለዋ እተን ናይ ቫክሲን ሕጂ ማለት እዩ፣ እተን ተሰሪሐን ዘለዋ። ስለዚ ንክትከላኸሎ ተኮይንካ እንድሕር ሕክምና ውሑድ ክእለት ኣለዎ ኮይኑ ንሕክሞ ወይ ከዓ እቲ ቫክሲን ካብ ውሑድ እንድሕር ኮይኑ ኣብ ምንታይ ኢና ክንፀቅጥ ዘለና ማለት እዩ። ስለዚ ኣብቲ ፓብሊክ ሄልዝ ወይ ከዓ ናይቲ ሕብረተሰብ ንምሕካም ኢና ክንፀቅጥ ዘለና ማለት እዩ፣ ሕማም ክንቆፃፀሮ ማለት እዩ። ሕጂ ብናይ ውድብ ጥዕና መምርሒ እንድሕር ከይድና መጀመርታ እቲ ቫይረስ ክረአ ከሎ ዝግበሩ ሰለስተ ነጥብታት መጀመርታ ኣለዎ። ቀዳማይ ኳራንቲን እዩ ማለት እዩ። መጀመርታ እቲ ሕማም ሪፖርትድ ምስ ኮነ ምስ ተረኽበ ኣብቲ እቲ ኤርያ ኩሉ ትራንስፖርቴሽን ይኹን ፓብሊክ ሰርቪስስ ኩሉ ጠጠው ክብል ኣለዎ። እቲ ሓይሙ ዘሎ ሰብ ከዓ ዋላ ምስ ስድራ ቤት ኳራንቲን ኮይኑ ወይ ምስቶም ዝረኸቦም ሰባት ማለት እዩ፣ ዝተረኸቦም ሰባት እሶም ኳራንቲን ክኾኑ ኣለዎም ማለት እዩ። ኔክስት ስቴፕ ካብኡ ደድሕሪኡ ኮንታክት ትሬሲንግ ዝበሃል ኣለና። እዚ ከዓ ነቶም ሰባት ኩሎም ምስቲ ኮንታክት ዝነበሮም ምስቲ ሕሙም በብሪጋ ረኺብካ በቲ ዝበልናይ ዓይነት ምርመራታት ናይ PCR ዝበልናዮ ምርመራታት እንዳገበርካ ነቶም በቲ NAT እንዳደገምካ ናይ ካልኦት ፖዚቲቭ ዝመፁ ንኩላቶም ክትፈልጦም ክትረኽቦም ክትክእል ኣለካ ማለት እዩ። ሽዑ ኣብ ካልኣይ ነጥቢ እንድሕር ኮይኑ እቲ ሕሙም ዝሓይሙ ዘሎ ናቱ ኬር ከሊናይ ማለት እዩ። እዚ ናይቲ መንግስቲ ጉዳይ ኮይኑ ናይቲ ሕክምና ማለት እዩ። ዝግብኦ ረድኤት ክወሃብ ኣለዎ እቲ ሕሙም። ምስ ሓወየ ከዓ ብድሕሪኡ ድሕሪ ሕማም ክመፅእ ዝኽእል ጉድኣት ኣሎ፣ ብሰንኪ እቲ ሕማም ዝመፅእ በሰላታት ክገድፈሉ ዝኽእል ኣብቲ ሰብ ማለት እዩ። ንኣብነት ናይ ፀገም ናይ ኩሊት፣ ናይ ፀላም ከብዲ ወላ ናይ ሓንጎል ፀገማት ከምፅእ ይኽእል እዩ ድሕሪ ምሕዋይ እቲ ሰብ ማለት እዩ። ኣብ ሳት እውን ረድኤት ክወሃብ ክኽእል ኣለዎ ሰብ ማለት እዩ። ኣብ መወዳእታ ነጥቢ ከዓ ደድሕሪ ወላ እቲ ሕማም ተተቆፃፀርካዮ ኣብ መፃኢ ክመፅእ ዘሎ ክመፅእ እንደገና ክምለስ ዘሎ ተኽእሎ ብዙሕ እንድሕር ኮይኑ ናይ ግድን እዩ ምክታል ከድልዮ እቲ መንግስቲ ማለት እዩ። ንኣብነት ኣብ ዩጋንዳ እንድሕር መፂና ሕጂ ኣብ እቲ ሰሜን ክፋል ይኹን ናብ ኮንጎ ወይ ናብ ደቡብ ሱዳን ዝቐርብ ዶባት እንድሕር ቀፃሊ ዝረአ እንድሕር ኮይኑ ኣብኡ ተደኪኖም ዝርከቡ ናይ ግድን ዝሰርሑ ዝኽእሉ ኣባላት ወይ ጨንፈር ናይ ሕክምና ክህሉ ኣለዎ ማለት እዩ። ኣብ ዝኾነ እዋን ዝመፃሉ ቀልጢፎም መርሚሮም ኣቋፅሮ ክኽእሉ እቲ ሕማም ማለት እዩ። እንተዘይኮይኑ እንድሕር ናቱ ባጀት ዘይተሰልዐ ወይ ሓይሊ ሰብ ዘይብሉ እንድሕር ኮይኑ እቲ ጨንፈር ናይቲ ሕክምና ንብሎ ዘለና እቲ ሕማም ክሳዕ ከተማታት ኣትዩን ክሳዕ ብዙሓት ሰባት ኢንፌክት ክገብር ይኽእል እዩ። ክሳዕ ቅድሚ እቲ ኳራንቲን ይኹን እቲ ትሪትመንት ክሳዕ ምእታውካ ቅድሚ ምእታውካ ናብቲ ሕብረተሰብ ማለት እዩ። ኣብ ተራ ሰባት እንድሕር መፂና ንኣብነት ኤርትራውያን ኣብ ካምፓላ ዘሎ ይኹኑ ወይ ካልእ ዝኾነ ሰብ ሕብረተሰብ እንድሕር ገብሮም ዘለና ነገራት እንድሕር መፂና በዚ ናይ ፓብሊክ ሄልዝ እንድሕር መፂና ግን ወላ ብሓሙሽተ ነጥቢ ንኣብነት እንድሕር መቒለዮ ቀዳማይ ብዙሕ ከጋጥም ንኽእል ይኸውን፣ ግን እንስሳ ዘገዳም ዝኾኑ እዞም ዝበልናዮም ማለት ካብ ህባይ ጀሚርካ ዋላ ቅንፍዝ ዋላ ጤለቤዱ ይኹኑ ዝሞተ ሬሳ እንድሕር ተረኺቡ ክትንከፍ የብሉን ማለት እዩ ብኢድ ወይ እውን ክትንክፎ እንድሕር ኮይንካ ከዓ ክትጥንቀቕ ኣለካ። ጓንቲ ይኹን ገለ እዚ መከላኸሊ ማስክ ይኹን ክትጥቀም ኣለካ ማለት እዩ። እንተዘይኮይኑ እቲ ሪስክ ናይ ምሕላፍ ናባኻ ትሕልፍ ተብዝሖ ኣለኻ ማለት እዩ። እዚ ከዓ ምስቲ ዋላ እቲ መንግስቲ እውን ናቱ ሮል ኣለዎ፣ ናይ ግድን እዩ እዚ ክቋፀሮ ዝግብኦ። ኣብቲ ዝበዝሐ እዋን ከዓ ኣብቲ ናይ እዚ ሕማም ዝረኣየሉ ቦታታት ማለት እዩ። ኣብ ካልኣይ ተመፂና እቲ ሰብ ምስ ካልእ ሰብ ዘለዎ ፅሬት ምሕላው ማለት እዩ። ንኣብነት እንድሕር እቲ ሕማም እንድሕር ተራእዩ ኣሎ ተኮይኑ ኣብ ዝኾነ ቀረባ ቦታ ፅሬት ክትሕሉ ኣለካ። ወላ ምክልኻል ኣገዳሲ ዝኾነ ናይ ኣማግባኻ ይኹን ወላ ከምቲ ናይ ቀደም ናይ ኮሮና ዝነበረ ማስክ ምግባር ካልእ መከላኸሊ ምጥቃም ኣገዳሲ ክኸውን ማለት እዩ። ሳልሳይ እንድሕር ኣብ ዝኾነ ምልክታት እንድሕር ተራእይዎ እቲ ሰብ እዞም ዝበልክዎም መጀመርታ ካብ ረስኒ ጀሚሮም ስጋዕ እቲ መድመይቲ ዝበልና ሕክምና ረድኤት ክረክብ ክኽእል ኣለዎ ማለት እዩ። ቀልጢፉ ንነብሱ ይኹን ነቶም ካልኦት ሰባት ስድራ ቤት ይኹን ወይ ኮንታክት ዘለዎም ሰባት ንዖም ነቲ ሪስክ ምጉዳል ማለት እዩ እቲ ዕላማ። ኣብ ራብዐይቲ ነጥቢ እንድሕር መፂና ኣንቶይ ከም ሜንሽን ዝገበርኩ ኣብ ጸባ ጡብ ኣደ ክጸንሕ ይኽእል ስለ ዝኾነ ዝኾነ ሓይመን ዝነበራ ኣዴታት ተኮይነን ወላ ኣብቲ ግዜ ጥንሲ ሓይመን ነይረን ክኾና ከላ ወላ ድሕሪ ምውላድ ሓይመን ክኾና ከላ እንድሕር ሓውየን እቲ ጸባ ጡብ ኣደ ክጸንሕ ስለ ዝኽእል ከይተመርመረ እቲ ቆልዓ ክጠቡ የብሉን ማለት እዩ፣ ክሓልፎ ዘሎ ተኽእሎ ስለ ዘሎ። ኣብታ ሓምሻይቲ ነጥቢ ከዓ ናብ ደቂ ተባዕትዮ ማለት እዩ። እቲ ኣብ ዘርኢ ደቂ ወዲ ተባዕታይ ከባቢ 21 መዓልቲ ክጸንሕ ይኽእል እዩ፣ ድሕሪ ምሕዋዩ ኢና ንብል ዘለና፣ እቲ ሰብ ድሕሪ ምሕዋዩ። ስለዚ በቲ ናይ ስታንዳርድ ናይ ውድብ ጥዕና እንድሕር ኬድና፣ እቲ ሰብ ዓመት ሙሉእ ውሑስ ጾታዊ ርክብ ክፍጽም ኣለዎ። ኣብቲ መወዳእታ ከዓ ክልተ ዓይነት መርመራ፣ ክልተ መርመራ ገይሩ ኣብ ክልቲአን ነፃ እንድሕር ኮይኑ፣ ደድሕሪኡ ክምለስ ይኽእል ናብ ንቡር ህይወቱ ማለት እዩ ሰብ። እዚ ሕጂ እቲ ሕብረተሰብ ክገብሮ ዘለዎ፣ ንዝኾነ ውልቀ ሰብ ክገብሮ ዝግብኦ ነገራት እዩ ማለት እዩ። ኣብዚ ናይ ዩጋንዳ ኣብዚ እዋን ሕጂ ዘጋጥም ዘሎ ግዜያዊ እንድሕር ኬድና፣ ከመይ ኣሎ እንድሕር ክንዛረብ እንድሕር ኮይና ናብኡ፣ ኣብ ዕለት 11 ወርሒ 9 ኣቢሉ እዩ እቲ ሕማም መጀመርታ ኣብ ሓደ ሰብ ጥራይ፣ ወዲ 24 ሰብ ማለት እዩ፣ ካብ ካምፓላ ወፃኢ እዩ። ዕለት 19 ኣቢሉ እቲ ሕማም ደድሕሪኡ ተረጋጊፁ ማለት እዩ፣ እሱ ምዃኑ፣ ኢቦላ ምዃኑ እቲ ሕማም ተረጋጊፁ። ዕለት 21 ኣቢሉ ከዓ ተኣዊጁ ማለት እዩ እቲ ሕማም ከም ተራእየ። ከም ኣብ ናይ ዩጋንዳ ሂስትሪ እንድሕር ተመሊስና ንኣብነት ተሪእና ሕጂ ካብ 2000 እዩ እቲ መጀመርታ ዝተራእየ፣ ካብ 2000 ደድሕሪ 2007፣ 2011፣ 12፣ 2019 ከዓ መወዳእታ መፅዩ ማለት እዩ ከም ዝተራእየሉ። እቲ ሞት እንድሕር ርኢናዮ መጀመርታ ዝነበረ ልዕሊ 200 ክኾኑ ከለዉ፣ ዳሕራይ 37፣ ድሕሪኡ ሓደ፣ ድሕሪኡ ኣርባዕተ ይኾኑ ማለት እዩ እቲ ሞት ዝተራእየሉ፣ ኣብ መወዳእታ ኣርባዕተ ማለት እዩ። ሕጂ እንድሕር ምስ ናይዞም ዝሓለፈ ሂስትሪ እንድሕር ኣወዳዲርናዮ፣ ኣብዚ ሕጂ እዋን ከዓ ኣብዘን ውሕዳት መዓልታት ሪፖርትድ ዝኾነ ናይ ብዝሒ ናይቶም ሕሙማት ከባቢ 44 በፂሑ ኣሎ። እቶም ሞይቶም ዝበሃል ዘሎ በዚ ሕማም ከዓ ከባቢ 30 በፂሖም ኣለዉ ማለት እዩ። እቶም 10 ዝተረጋገፀ እዩ፣ እቶም 20 ከዓ ብኢቦላ ሞይቶም ክኾን ዘሎ ተኽእሎ ተባሂሉ ዘይተረጋገፀ ግን ናብኡ ዘመልክት ኣማውታ ዘለዎም ሕሙማት እዮም ማለት እዩ። ሕጂ እንድሕር ምስቲ ናይቲ ሞርታሊቲ ሬት ንምንታይ ዓንቱ ዝበልና እንድሕር ርኢና ልዕሊ 50 ፐርሰንት እዮም። ካብ 44 30 ክንብል ከለና ልዕሊ 50 ፐርሰንት ሞት እዩ ኣጋጢሙ ዘሎ ማለት እዩ። እዚ እንድሕር ኮይና ክንዲ ምንታይ ከቢድ ምዃኑ ምስቲ ናይቲ ሂስትሪ ናይ ዩጋንዳ እንድሕር ርኢናዮ እንታይ ከቢድ ምዃኑ ክርዳእና ክእል ኣለዎ። ሕጂ እዚ እቲ ኣብቲ እተን ሓሙሽተ ዲስትሪክት ካብ ካምፓላ ወፃኢ እንዲ ዝረአ ዘሎ፣ እቲ መንግስቲ ናይ ዩጋንዳ ዝገበሮ፣ ቅድሚ ሕጂ ቅድሚ 2002 ነይርዎ ኦልሬዲ ሰት ዝኾነ ናይ ሕክምና ጨንፈር ንዑ ክመፅእ ከሎ፣ እታ ለበዳ ክመፅእ ከሎ ዝቃፀር ማለት እዩ። እዚ ኦልሬዲ ኣምፂኦም እዮም፣ ናቱ ሕክምና ገይሮምሉ፣ ዝኾነ ሕሙማት ኣብኡ ዘለዉ ኣብኡ እለዩ ኣለዉ። እቲ ቦታ እውን ወላ ሙሉ ሙሉ ካብ ዘይተዓፅወ ግን ኳራንቲን ይግበረሎም ኣሎ ማለት እዩ። እዚ ግን ትራንስፖርቴሽን ይኹን ካልእ ፓብሊክ ሰርቪስስ ክፉት ስለ ዘሎ እቲ ሕማም ናብ ዝኾነ ቦታ ክላባዕ ይኽእል ተኽእሎታት ኣለዎ። ስለዚ ኩላህና ዝኾነ ሕብረተሰብ ኣብዚ ካምፓላ ዘሎ ኣብ ምጥንቃቕ ክፀንሕ ኣለና ማለት እዩ። እንድሕር ኣብ ምልክታት እንድሕር ተራእይዎ ዝኾነ ሰብ ወይ ኣብ ካምፓላ እንድሕር መጀመርታ ሪፖርት እንተኾይኑ ኬዝስ ከዓ እቲ ዝበልናዮም መጠንቀቕታታት ክንገብሮም ዘለና ናይ ፅሬት ይኹን ቀልጢፍካ ሕክምና ምምፃእ ይኹን ኣገደስቲ ይኾኑ ማለት እዩ። እዚኣ እታ ክላበዋ ዝደሊ። Thank you.